أبن الزبا سنبل سلاسل زلو مسمرات رسح فساسن وحجن مع التانايتي تحت عرصي بمتعرين بمسفحن صريتن طبعا كتما سمران محلاو زكير زلو تعرطاتيهم ጋዜጠኛ ዮናታን ዕብዮ ብዛዕባቲ ኣብ ምዛም ዝርከብ ስራሕት ሕተ ቅርጽን ዝምልከቶም ኣዘራሪቡ ዘዳለወ ጸብጻብ ኣዜብ ብርሃነ ከተቕርቦ እያ ኣብ ዞባ ማእከል ንዞባ ሰንበል ዝሰላሰል ዘሎ መስመራት ረሳሕ ፈሳስን ኣብ ክራማት ዝኽሰቱ ሕጅን ኣብ ደረጃ ምዛም ከም ዝበጽሐ ኣብ ክፍሊ ህንጻው ልምዓት ዞባ ሓላፊ ጨንፈር ካልኣይ ደረጃ ጽርግያታት ገሊጹ ኢንጂነር ምሕረተኣብ ሃይለ ማርያም ንኤሪና ብዝሃቦ ሓበሬታ ብቑዕ ትሕተ ቅርጺ ንምውዳድ ክካየድ ጸንሐ ጻዕርታት ብጽቡቕ ይቕጽሎ ከም ዘሎ ብምብራህ ኣብ ከተማ ኣስመራ ብፕሮጀክት ሰንበል 2 ዝፍለጥ ኣብ 350 ሄክታር ንዝተደኮነ መንበር ኣባይቲ ክስራሕ ጸንሐ ብድምር 56 ኪሎ ሜትር ዝነውሓቱ መስመራት ረሳሕ ፈሳስን ውሕጅን ኣብ ምጽፋፍ ከም ዝርከብ ኣረዲኡ ተቐንዲ መስመር ብማይ ነፍሒ ዝመጽእ መጋቢ መስመር ናይ ማይ ናብተን ሓደስተ ሰርሐ ባስካታት ነተሰንበል ክልተ ዝበሃል ኣባይቲ ፕሮጀክት ዘገልግል መስመር ተዘርጊሕሉ ናብ ኣገልግሎት ንኽውዕል ኣብ ምዝዛም ይርከብ ካልእ ምናልባት ምስኡ ክጥቀስ ዝኽእል ኣብ ጎዳይፍ ንሰንበል ዝኸይድ ብውሽጢ ዓቕምና ንከታተሎ ፕሮጀክት እውን ኣስታት 4 ኪሎ ሜትር ዝኸውን ገለ ክፋሉ ካብ ሚኒስትሪ ወያነ ሰብኣዊ ድሕነትን ናብ መገዲ ሓይሊ ኣየር ዝኸይድ ኮይኑ ድሮ መስመራት ኣትዩ ኣስፋልት ቀጥራን ተለቢጥሉ ንኣገልግሎት ውዒሉሎ ትራፊክ ይጥቀመሉ ማለት እየ እቲ ካልኣይ ክፋል እውን ካብ ኣባይቲ ደንበ ሰንበል ንማእኸል ጎዳይፍ ሰንጢቑ ዝሓልፍ መስመር ኮይኑ ንሱ እውን ናይ ሓመድ ስራሓት ተደላሊሉ መስመር ረሳሕ ፈሳሲ ይኹን ካልእ ናይ ክረምቲ ማይ መስመራት ተዘርጊሑ ኣብ ዝመጽእ ካብ ክረምቲ ውፅእ ምስልና ናብ ኣስፋልት ደረጃ ንኽበጽሕ ዝስራሓሉ ዘሎ እዩ እቲ ጨንፈር ኣብ ዝተፈላለየ ጎደናታት ከተማ ኣስመራ ዝተበላሸወ ጽርግያታት ኣብ ምጽጋን ክነጥፍ ምጽንሑ ጎኒ ጎኑ ድማ ኣብ ጎደናታት ሓርነትን ተጋደልትን 4000 ትርቢዒት ሜትር ዝኣረገ መንገዲ ኣጋር ከም ዝጸገነ እውን ኣረዲኡ ኣብ ዝሓለፈ 6 ኣዋርሕ ብፍሉይ ዝሰርሑ ስራሓት ጎደና ሓርነት ካብ ባሕቲ መስከረም ጀሚርካ ክሳብ ከባቢ ሲቲ ፓርክ ምዝዛም ደረጃ ዳርጋ በጽሕ ዘሎ የማነ ጸጋም ናይቲ ጎደና ኣዝዩ ሰፊሕ ናይ መገዲ ኣጋር ስራሕት ማተኔላ ምንጻፍ ተኻይዱ ማለት እዩ ካልእ እውን ምስኡ ዝተሓዝ ንኣሽቱ ናይ ኣብ ጎዳይፍ ጎደና ተጋደልቲ ካብ ከባቢ ሚኒስትሪ ወያነ ሰብኣዊ ድሕነትን ንቐንዲ መስመር ጎደና ተጋደልቲ ጎዳይፍ ዝወስድ ጸገማይ ክፋል ናይቲ መገዲ ኣጋር ተገይሩ ምስኡ ዝተሓዝ ናይ ጎደና መብራህቲ መስመራት ተዘርጊሑ ቴሌኮሙኒኬሽን ሰርቪስ እውን ብሓባር ክኣቱ ስለ ዘለዎ ኣብቲ ማርቻ ፔድዮ ኣትዩ ተስተረፈ ክፋል ሕጂ እምናዓረ ኣብ ምትዕራይ ኣብ መወዳእታ ናብ ማተኔላ ደረጃ ንምብጻሕ ይነጥፍ ኣሎ ማለት እዩ ኣብ መስመር ጎዳይፍ ሰንበል 4 ኪሎ ሜትር ኣብ መስመር ጠጠራት ቪላጆ ድማ 1 ኪሎ ሜትር መስርሕ ህንጸት ዝጸንሐ ጽርግያ እውን 300 ከም እተዓመ እቲ ዝተረፈ ድማ ኣብ ምጽፋፍ ከም ዝርከብ ኢንጂነር ምሕረተኣብ ብተወሳኺ ኣፍሊጡ ብዘይካዚ ጨንፈር ንምልክት ድሕነት ትራፊክ ዘገልግል ኣብ ጎደናታት ሓርነት ሰማዕታትን ደንደንን 1300 ትርቢዒት ሜትር ጽርግያ ከም ዝቐበ ኣብሪሁ ጨንፈር ካልኣይ ደረጃ ጽርግያታት ዞባ ማእከል ኣብ ምስራሕ መስመራት ረሳሕ ፈሳስን ውሕጅን ምስራሕ ምጽጋንን ጽርግያታትን መንገዲ ኣጋርን ከምኡውን ንመሰጋገሪ ኣጋር ምልክት ድሕነት ትራፊክ ምቕባእ ዝኣመሰሉ ንጥፈታት የሰላስል ኣብ ዝተፈላለዩ ከባቢታት ንዞባ ከርከበት ፋሒሎም ሰበኽ ሳግማዊ ህይወት ዝመርሑ ዝነበሩ ዜጋታት ሳላስ ተጸነፉ ርጉእ ህይወት ክመርሑ ከም ዝበቕዑ ዓድሳቶም ድማ ርኡይ ዕብየት ከም ዘመዝገባ ገሊጾም ንሳቶም ነሪና ኣብ ዝሃብዎ ሓበሬታ ድሕሪ ምጥርናፎም መንግስቲ ዘዋረደሎም ትካላት ማሕበራዊ ኣገልግሎት ውሑስ ህይወት ክመርሑን ብትምህርቲ ክስጉምን ከም ዝሓገዞም ኣብሪሆም ኣብቲ ንዞባ ዑደ ዘካየደ ማሕዳር ዞባ ዓንሰባ ኣቶ ዓሊ ማሕሙድ ንዘሎ ሃብታም ትሕሶ ማይን መሬትን ኣብ ረብሓ ህዝብን ሃገርን ንምውዓል ዝካየድ ዘሎ ጻዕሪ ኣብ ምዕባለ መንበሮ ዜጋታት ዓበይ ኣስተዋጽኦ ዝገብር ስለ ዝኾነ ነበርቲ ከርከበት ብቐዳምነት ክጥቀምሉ ኣዘኻኺሮም ኣማሕዳሪ ምምሕዳር ከባቢ ሂምቦል ቀጨጭ ኣቶ እስማዒል መሐመድ ኣሕመድ በወገኑ መንግስቲ ብዝገበረሎም ቆላሕታ መሰረታዊ ማሕበራዊ ኣገልግሎት ከም እተዋደደሎም ብምሕባር ካብ ኣቑርደት ናብ ዓዶም ዘእቱ ጽርግያ መሰረታዊ ፍታሕ ክግበረሉ ዘላቶም ናይ ማእከላይ ደረጃ ቤት ትምህርቲ ናብ ካልኣይ ደረጃ ክትሰጋገር መስመር ተንቀሳቓሲ ቴሌፎን ድማ ክዋደደሎም ተላብዮም
فابريكا صبا اسمرا بقوم عشقو وحسنتو بزت أمام من قدينا بعداقاك الربوز أنا حفرياتو أبز قرب أوان بمقراتو صبا بزتفالي مسارحيتاتي وزعدل زلو إذا أبتعنا كسعبا بزخ الجودات سقاتهم زقلت زلون وننت تكالات أتقداي قلت فتح كنا ديلوت أو يعملون نتصب أبينا طنعليو صار عالم فابريكا صبا اسمرا كان حجز تقاملو زنبره ببلاستيك زتعشقه وحسنا تماما صبا مقراصو نطعنا نايتي بفيديونات كونه متحاز ما يزعدل زلو صبا املكت حتو زت مخانو وننت كلات قليصوم نساتهم نيرينا بزهابو حبريتا بلاستيك يلن بزبل مخنات بزتفلالي متحايسات كابت فابريكا زوت زلو صبا صعبينو كيكبد زملكتو اكل قلطو فتح كنادي تلابيوم حجون تكم كلنا صبو نيرو نتي اغبابون بكوما استرالايز زخونه نقولو نتعنا يكون اسرارحنا ونعنا يحجزنا نيرو زي دحيرو زمص غوما تودي إلو زمص كن ابصراحنا عب عنقفات كويننا لو مانياتو حدا ناتحازو قطفي زموتنا يرغانا مسي بيزنس كنزلنا متنكا دحرغينا ارغينا هشطونا ينخلنا مانياتو ارغي هشطو تهونكا افليحا بصبو خلو دا يخرج زغل بل زي ما يچبا يسون اجي جكا تخسارو تزعب يا ابتعنا اتي بعشقي قوما خلو زبلت نيرو زبلت كمان سو تقالاتي كنت قوما كمت انت تتعال زبلت اي زي بغور عرعان بزناي ما يستحان غيركا زوهاب دلوغين ازي ابتعنا خون هساي قوم خانو ولا وسيت كاوين ابتسرح محل خي وعلى خلو يرقق خبد الله تدعبير ما تعنا سلازونه ابدك سبات قلات كي سابيحات سجل اب ጨፈር ሚኒስትር ጥዕና ዞባ ማእከል ሓላፊ ኣሃዱ ኣከባቢያዊ ጥዕና ኣቶ ኣብርሃም በላይ ኣብ ዝሃቦ ሓበሬታ ፀባ ብኣንጻር እቲ ዘለዎ ትሕዝቶ ንጥዕና ወዲ ሰብ ዘስክኡ ተሃዋሳውያን ናይ ምፍራይ ተኽእሎ ስለ ዘለዎ ኣብ ዝሑል ቦታ ክዕቀብን ውሑስ መዐሸጊ ክግበረሉን ከም ዝግባእ እዩ ዝግለጽ ፀባ ዝበሃል ባእታ ብዝተፈላለዩ ማዕዛዊ ትሕዝቶ ዘለዎም ነገራት ዝቆመ እዩ ከም ፕሮቲን ቅብኣት ማይ ካርቦሃይድሬትን ሚነራልን በማዕዛው ትሕዝቱ ሃብታም እዩ ጥራይ ኣብቲ ናይ ምግቢ መዳይ ጥራይ ዘይኮነ ግን ብከላ ከጋጥም ከሎኻ ኣዝዩ ተኣፋፊ ዝኾነ ምግቢ ማለት እዩ ብቐሊሉ ክብከል ዝኽእል ምግቢ ፀባ ብግቡእ ክፈልሕ ወይ ከዓ ፓስቸራይዝድ ክኸውን ኣለዎ ቅድሚ ሰብ ممقابو ومستاي مالتي سلازي اندحر صبا تسفيرو يشيط الله خوينو ويكا صبا كابت غبو اتحزاوص اي تحزال خوينو ግን مستفالالي حمامات كغالصنا يخاليو سلازي تي صبا اندحر دا كابت فابريكو بمعشق زي وصو خوينو بزخونه يكون مجدي وحسنات يقولون مالتي أبو منبر بورد نايتي نت فابريكا زون المحبر أفريت الصبا أطور زين باولوس 3 لترون معلت زنبرة فرات صبا أبز أوان زين أو 15 لتر كب بنبالو معشق بلاستيك قلتيفو كم زهالة خب محبر أقات مزولو جزياو تسقم أبقرب أوان كفتح مخان حبيرون تي حصلت معي بلاستيك أقات مزولو أقات أنا تي نحن مسحزناه فتري بس أنا بلاستيك منه ناس بس أنا تركيبناه زغنا كن تمهرت زنبرة شعو وهرت زنبرة أتطلبوا أبو مسرت سلة تطلبه أتي نحن صحزني ها قلتي فعلي سلة زرعة كاب أكاب تشح زنبرة ناي مجمرة نبع سلة حمشش حكابي سلة زرعة أتي بلاستيك بو متنكأ يهلق سلة زنبرة بستعرض أنا بزلي زهالها قلتيفو بالكيلو أكاير سرح فابريكا صبا أسمرا أتو مبرحتو بحتا بوغنو ات فابريكا صبان وصيت صبان زهزبي أب مقرب كنطف مصنحو طقيسو تገልገልቲ ኣብ ፋብሪካ ኣጋጢሙ ዘሎ ግዝያዊ ፀገም ክሳብ ዝፍታሕ ሒዘምዎ ዝመፁ መትሓዚ ፅሬቱ ዝተሓለወ ክኸውን ተሓሳሲቡ ፀባ ካብ ዝብስወፀ ብቐጥታ ናብ መዝሓለ ከኣትኹም ዘለዎ ብቐጥታ ሽዑ እንተ ተጠቒምናሉ ዝበለፀ እዩ ኣይኮነን ግን ካብ 4 ክሳብ 7 ዲግሪ ኣብ ዘለዎ ዝሓለ ክቕመጥ ከም ዘለዎ ካላይ መትሓዚኡ ፀባ ዝወስድሉ ዘለዉ ቢዶን ይኹን ካልእ ኣፉ ገፊሕ ኮይኑ ብግቡእ ተሓፂቡ ኢድካ እቲኻ ክሕፀብን እንተተኻኢሉን ድሕሪ ምሕፃብ ፀሓይ ካርሞ ክኽእል ኣለዎ ምክንያቱ እታ ፈርመንቴሽን ወይ ከዓ እታ ምርጋእ ተጅምር ካብታ ዝደቐት ዋላ ክንዲ ፍረጣፍ ትኸውን ናይ ርግኦ ወይ ናይ ቅብኣት ምልክት ተዳልያታ እታ ፀባ ክትበላሾ እያ ፋብሪካ ፀባ ኣስመራ ብሓረስቶት ኣፍሬት ፀባ ካብ ዝውነን 1 ዓመት ኣወፂሩ ከም ዘሎ ይፍለጥ